ዓወት ውጽኢት ጉዕዞ ስራሕ እምበር ጻማ ጥሙሕን ባዶ ሕልምን ኣይኮነን። እቲ ዝኸበደ ጉዕዞ ዘይምጅማር እዩ። 1000 ኪሎ ሜተር ብሓንቲ ስጉምቲ እዩ ዝጅምር። ካብ ምፍላም ናብ ምፍጻም ንምብጻሕ ልዑል ተወፋይነትን መንፈስ ዓያይነትን ይሓትት። ብዓቢኡ ብኽብርታት ስራሕን ምስጢራት ዓወትን ዝብገስ ኣምራት ክስዕብዎ ይግባእ። ሓሳባት ናብ ተግባር ክቕየር ብግቡእ መስርሕ ምክትታልን ምዕማምን መሳርዕ ስራሕ ይጠልብ። ብሰሌዳ ግዜ ዝተሰባበረ መደብ ስራሕ ካብ ምሕንጻጽ ክሳብ መፈጸምታ ዘብጽሕ ኣገባብ ምኽታል ድማ ግድነት ይኸውን። ዕዉት ስራሕ ብድምር እኩብ ክብርታት ስራሕ እዩ ዝረጋገጽ። ሕዳር 2023 ብምጡንን ውሱንን ኮማዊ ዓቕሚ ዝተበገሰ ዓብዪ ስራሕ ጽርግያ ጎሎን ተልሃን ኣርዐን እንታይን ከመይን ዝኣመሰለ መሳልል ስራሕ ሓሊፉ ናብ መፈጸምታ በጺሑ። ንተረርቲ ኣኻውሕ ብምስንጣቕ ካብ መንገዲ እግሪ ሰብ ናብ መንገዲ ዓበይቲ ማሽነሪ ንምቕያር ዝተሰግረ ብድሆ እንታይ ነይሩ? ተራን ኣበርክቶን ማሽነሪ ብሓፈሻ፣ ውህደት ህዝብን ሰራዊትን ብፍላይ ከመይ ነበረ ዝብል ሕቶታት ካልኣይ ክፋል ናይዚ ተኸታታሊ መደብ ክምልስ እዩ። ድርብራብ ረብሓ ዘለዎ መግቢ ንስራሕ፣ ኪንዮ ዓስቢ ረሃጽ ንኣካልን ኣእምሮን መንፈስን ዝፈጥሮ ዕግበት ብቐሊል ዝግለጽ ኣይኮነን። ሰፊሕ ኣገልግሎት መጓዓዝያ ንምርካብ ኣብ ዝካየድ ስራሕ ኢድ ምጽንባር ንባዕሉ ንሕልና ዘዕግብ እዩ። ተቐማጦ ከባቢ ጎሎን ተልሃን ኣርዐን ነባሪ ፍታሕ ኣብ ዝፈጥር ስራሕ ምስታፎም ልዕሊ ዝኾነ ካልእ ከም ዘዕግቦም ብምእማን ናብ 2 ዓመት ዝተጸግዐ ዕማም ኣሰላሲሎም። ልዑል ቆላሕታ መንግስቲ፣ ምሉእን ጥቡቕን ምክትታል ምምሕዳር ንኡስ ዞባ ሰንዓፈ፣ ብዓቢኡ ደገፍ ጉልበትን ማሽነሪን እዚ ማእከል እውን ንባህጎም ዘስምር ሓይሊ ኮይንዎም። ካብ ቀዳማይን ፋልማውን ስራሕ ጽርግያ እምባሶይራ ናብ ካልኣይን ዝዓበየን ገጽ ክሰግሩ ደሪኽዎም። ሰሚሮምን ተዋሃሂዶምን ናብቲ ዝዓበየ ስራሕ ክወፍሩን ኣድማዒ ውጽኢት ክረኽቡን ምዃኖም ኣይተጠራጠሩን። ብሓባርን ሓደ ዕላማን ምውፋር ነዊሕ ዝቐጸለ ትውፊት ሕብረተሰብ ኤርትራ እዩ። ማእቶት ንኣእምሮን መንፈስን ተሳታፋይ ኣብ ርእሲ ምህናጹ፣ ኣብ ምቅልጣፍን ምጽፋፍን ስራሕ ዝህልዎ ግደ ብቐሊል ኣይግለጽን። ሓደ ካብ ዓበይቲ ክብርታት ስራሕ ብምዃኑ፣ ወፋራይ ተሰሪዑን ከይተገዳድዐን እዩ ዝሰርሕ። ብሕልፊ መሬት ዝትንክፍን ዝጭበጥን ውጽኢት ምስ ዝርኢ ንቕድሚት ይጥምት። ኩሉ ከም ሓደን ንሓደን ዕላማ የስምር። ሓባራዊ ስራሕ ናብ ጥሙር ሓይሊ ይቕየር። ማእቶታዊ ንጥፈት ልዕሊ እቲ ኣብ ባይታ ዝፈጥሮ ምዕባለ ይከኣል እዩ ዝብል ኣተሓሳስባታት ስለ ዘፈልፍል፣ ኣእምሮ ስሒሉ ወኒ እዩ ዘበራብር። ወይዘሮ ፋጥማ እውን ነዚ ሓቂ እዚ እያ ትምስክር። መጀመርያ ካብ ታሕቲ ካብ ሰንዓፈ ጀሚሩ ብጽፍሪ ናይ ደቂ ኣንስትዮን በላንኪና ዋላ በዛ ኣፍራዛን ባዴላን ሒዞም ብህዝቢ እዩ ተጀሚሩ ክሳዕ ጎሎ ትኣቱ። ካብኡ ንደሓር ግን መግቢ ንስራሕ መጺኡ ብኡ እንዳተተባብዐ ንፉዕ ኣመሓዳሪ ብጣዕሚ ኣብ ምምሕዳር ጎሎ ኣብ ምምሕዳር ሰለስቲኤን ምብራቓዊ ኣጻድፍ ዘለዉ ኣመሓደርቲ ትጉሃት ንፉዓት ንህዝቢ ከዓ ከረው ኣቢሎም ሒዞም ብሓንቲ መስመር ከይዶም እዛ ጽርግያ ከም ትስራሕ ብዙሕ ደኺሞም። እቲ ህዝቢ ከዓ ሓንሳእ ይድረር ሓንሳእ ከይተደረረ መቸስ ኣብታ ናይ እኽሊ ክመጾም ይድረሩ፣ ንሱ ክሳዕ ዝመጽእ ይጠምዩ፣ ግን ጠምዮም እዛ መገዲ ፍጹም ኣይገደፍዋን። ኣነ ባዕለይ ምስተን ከተባብዐን ነተን ደቂ ኣንስትዮ ክሳዕ ፍርቂ መገዲ ብሓይሊ መጺኤ ይሰርሑ፣ ክሰርሕ ክሳዕ ሕጂ ጸኒሐ። ካብኡ ምስ ደኸምኩ ኣነ ተሪፈ፣ እሶም ግን ቀጺሎም። ካብ ወርሐሎ ክሳዕ ሰሪደለ ደጋ ትበሃል እያ ሕጂ ውዒልናያ ዘለና። ብጣዕሚ ጽቡቕ። 50 ለሚን ንሓደ ሰብ ሽኽሙ፣ ን50 ሰብ ግን ሽትኡ እዩ ናብ ዝብል ደረጃ ትግባረ ዝደየበ ማእቶታዊ ስራሕ ጽርግያ እምባሲራ፣ ሓባራዊ ስራሕ ኣድማዒ ውጽኢት ተራእዩሉ። ከምኡ ክንዲ ዝኾነ እዮም ተቐማጦ ምምሕዳር ጎሎን ተርሃናዕርዐን ናብቲ ኣንቃዕሪርካ ዘይውዳእ ዝመስል ዓቐብ ጽርግያ እምባሶይራ ዝወፈሩ። ምብጻሕ ሓለፍቲ ግንባርን ኣዘዝቲ ሰራዊትን ሰበ ስልጣን መንግስትን እውን ነቲ ስራሕ ኣብ ምድፋእ ልዑል እጃም ነይርዎም። ህዝቢ ንዝያዳ ስራሕ ተደሪኹ። ን2 ኪሎ ሜተር ስራሕ እውን ብዓወት ሰጊርዎ። ብማዕዶ ዝጥመትን ዝረአን ባና ተስፋ ተኸቲሎም ከኣ ቀጸሉ። ብርትዐን ሓይልን ፈጢረሎም ናብ ካልእን ዝዓበየን ስራሕ ተጸንበሩ። ገዛ ዝተርፍ ሰብ ዘይብሉ ወፈራ ተወደበ። ድርብ ረብሓ ዝህብ መደብ መግብን ስራሕ እውን ዓጸፋ ንምስራሕ ከም ዝደረኾም ተቐማጦ ይምስክሩ። ብመንግስቲን ብህዝብና ተበጋጊስና ብሓንሳብ ብሓደ ኢድ ኮይና ክንነብረሎ ንደሊ። ኣልሓምዱሊላህ ብመንግስቲ ዝተሰኣነ ነገር የለን። ብዝያዳ ክፍል ሰራዊት 14 ብተበገሶም ምሳና ኣፍራዛ ሒዞም መንደቕ ምሳና ለይትን መዓልቲን፣ የማን ጸጋን ከይበሎ ምሳና ይሰርሖም። ዕረፍቲ ዘይብሎም ኣብዚ ካብ ብረት ኣብ ሓደ ኢዶም ኣፍራዛ ኣብ ሓደ ኢዶም ሒዞም ምሳና ይሰርሖ ስለ ዘሎም ዝያዳ ንዕኦም ክንምስግን ንፈቱ። ካብኡ ዝሓለፈ ምምሕዳር ከባቢ፣ ምምሕዳር ንኡስ ዞባ ሰንዓፈ እድሪስ ዓሊ ሱካር ምስ መሳርሕቱ ኩሉ ውዒሉና ኣይንፈልጥን። ክሳብ ናብዚኣ ትበጽሕ ጀነራል ሰለስተ ግዜ ዶ ኣርባዕተ ግዜ ዳርጋ ዝያዳ ናብዚ መጺኡ ኣሎ። ካብቲ ንኔው ዝገደፍናዮ ኣሪፍና። ብኣ ገይሩ ማለት ውሉድ ንወለዶ ብዚኣ ቀጺሉ። ሕጂ ግን እዚኣ ሲ ኣበይ ትርከብ? ብታሕጓስ ኣነስ ፍንጭሕ ኢለ እየ በቃ። እዚኣ ትስራሕ ኣለኻ ምስ በሉኒ መወዳእታ መዓልቲ የርእየና ክንብል ጸኒሕና። እቲ ጸሎት ከኣ ረቢል ዓለሚን ሰሚሩ ዕድመ ንመንግስትና ንሰራዊትና። ሻላ ኣበይ ኣለኹም ኢሉ ዝቐትል ዝነበረ ጠፊኡስ ኣበይ ኣለኹም ክነልምዓኩም፣ ኣበይ ኣለኹም መንገዲ ክነጣጥሐልኩም። ኣልሓምዱሊላሂ ረቢል ዓለሚን። እዚኣ ተዓበያ ብጣዕሚ ኣነስ እዚኣ ሕጉስቲ እየ ብዝያዳ። ብኮማዊ ንጥፈታትን ብማእቶትን ዝተበገሰ ቀዳማይ ገጽ ስራሕ ጽርግያ ብስራሕ ኩሉ ክቕየር ከም ዝኽእል ከእምንን ንቕድሚት ክግስግስን ደኣ እምበር ስራሕ እናተረረ ብዝኸደ ይኣክል ዝብል ቃል ኣይተሰምዐን። 2 ኪሎ ሜተር ተሪር ዓቐብ ድሕሪ ምጽራግ ካልእ ፍናኖም ክብ ዘብል ሓይሊ ተደሪብዎም። ናይ ሰብን ናይ ማሽነሪ ደገፍ ከኣ ነቲ ስራሕ ከም ዘቀላጠፎን ነቲ ሃልኪ ከም ዘጉደሎን እዩ ዝሕብር ኣመሓዳሪ ምምሕዳር ጎሎን ተርሃናርዐን ኣቶ ዓብደላ ኣሕመድ። መጀመርያ፣ መንግስቲ ነቲ ህዝቢ ሓገዝ ገይሩ ዝገበሮ ሓገዝ እንታይ እዩ? መግቢ ንስራሕ ከፊትሉ ህዝቢ እዚ መንግስቲ ዝገበረልና ሓገዝ ሲ ኣብ ቁም ነገር ነውዓሎ፣ ኣብ ጽርግያ፣ ኣብ ምትካል ገረብ ተባሂሉ እዛ ጽርግያ ተጀሚሩ ማለት እዩ። ብህዝቢ ተጀሚሩ ኪሎ ሜትርን ፈረቓን ዝኸውን ምስ ተሰርሐ፣ መንግስቲ ኣትይዋ። እዚ ማእከል ሲ ማሽነሪ ኣምጺኦም እዛ ትስራሕ ዘላ ጽርግያ ጀሚሮም። ካብታ ንሕና ዘብጻሕናያ ክሳብ ሕጂ፣ ብማሽነሪ እዩ ዝስራሕ ዘሎ። ሕጂ ቅድሚኡ መዓት ጸገም እዩ ነይሩና። ንሕና መንገዲ ነበረና፣ ቀለብ ንገዛውቲ ዝመላለሰሉ መንገዲ፣ ሕሙማት ንመላለሰሉ መንገዲ፣ ሓራሳት ንመላለሰሉ መንገዲ ኣይነበረን። ምኽንያቱ ተንዳ ድዩ ኣብ ትሕቲ ገረብ ኮይኑ እዩ ዝሰርሕ ዘሎ። ኩሉ እቲ ዝነበሮ ቦታ ሲ ማለት ገዛ ዘለዎ የለን። እዚ ህይወት ለሚዶሞ ስለ ዝኾኑ ኣብዚ ግራብ መጺኦም እዮም ዝሰርሑ። ማለት እቲ ርሕቕ ቀረባ እንድሕር ንላዕሊ ውፁ እንድሕር ተባሂሎም ታሕቲ ዘለዉ ንላዕሊ፣ ላዕሊ ዘሎ ንታሕቲ ኣብ ዘዝበሎም ምምሕዳሮም መጺኦም እዮም ኣብኣ ቀኒዮም እዮም ብርኩታ እንዳበልዑ ክሰርሑ ዝነጥፉ። ኣብቲ ስራሕ እውን ኣለዉ። ሎሚ ንግሆ ከይተረፈ ክሰርሑ እዮም ኣርፊዶም። ማእከል ህዝባዊ ኣገልግሎት ዞባ ደቡብ እዚ ማእከል ንዝተፈላለየ መዓላ ዝውዕል ዝጸንሐን ሓድሽን ጽርግያታት መስመር ዓይጋ መነኽሰይቶን ኣመሰተ ገለባን ከምኡ እውን ኣብ ሓድሽ ዓዲ ዑና ሽሓቕ ታባ ሐዋርያትን ድሕሪ ምስራሕ እዩ ናብ ጽርግያ ኣምባሶራ መስመር ጎሎን ታልሃን ኣርዐን ደይቦ። ድሮ መስመር ሰንዓፈ ጎሎ ተጸሪጉ ዓበይቲ ማሽነሪ ክሐልፍ ድሉው ኮይኑ ስለ ዝጸንሐ ነቲ ጽርግያ ንምስራሕ ከበግስ ዝኽእል ናውቲ ዓጢቑ ናብ ስራሕ ተበጊሱ። DR8 ዝዓይነታ ዶዘር፣ ኤክስካቫተር፣ ግሬደር፣ ቦጥ ነዳድን ተንቀሳቐሲት ጋራጅን ኣብ ቦታ ስራሕ ተረኺበን። እቲ ይትረፍ ጽርግያ ክትሰርሓሉ ኣደልዲልካ ክትረግጸሉ ዘይሕሰብ ዝነበረ ቦታ ኣንፈት ከፊቱ። ነቲ ማሽነሪ ከንቀሳቐስ ዝኽእል ቦታ ንምርካብ ግን ዝያዳ ስራሕ ይሓትት ከም ዝነበረ ኣካያዲ ስራሕ ዞባ ማእከል ህዝባዊ ኣገልግሎት ቴክኒክ ዞባ ደቡብ ሌተናንት ኮሎኔል ንጉሰ ተስፋ ይገልጽ። ዓረት ንመጽእ ኣለና ኣብዚ ማለት እዩ። ኦኬ። እዚ ዘሎ ብራኸ እንታይ ይኾነልና ኣሎ? ስሎፕ ይኾነልና። ስሎፕ ይኾነልና ስለ ዘሎ ዓቐበት ኣይንረክብን ኣለና። እንድሕር በዚ መጺና በዚ ክንመጽእ ኮይና ግን ነዛ ጽርግያ እዚኣ ክንረክብ፣ እቲ ብራኸ እዚ ክንረክብ ነዚ ከነጥፍ እዩ። ስለዚ እዚ ጽርግያ እዚ ንገድፎ ኢና። ሓመድ ኣይንመልኦ ኢና። ከም ዘላ ተሓሊፍና ኣብዚ ብሬከር ክንሃርም ኢና። ሰሚዕካ ወዘራ? ብሬከር ኣብዚ ምስ ሃረምና እዚ እምኒ እዚ ሙሉእ መጺኡ እዚ ቁሩብ ክብርኽ እዩ። ክንረኽቦ ሓመድ በቲ ሕጂ፣ እዚ ናይዚ ሓመድ እዚ ነዚ እንታይ ክገብረልና እዩ? ክበርኸልና እዩ። መገድና እንታይ ክኸውን ኣሎ? የቐለልና ኣሎ። ዓቐበት ንቆጻጸር ኣለና። ሕጂ ነቲ ዓቐብ ጥራይ ኢና ንዛረብ ዘለና። እወ። እዚ ቦታ እዚ መጀመርያ እዚ ስራሕ እዚ፣ ናብዚ ቦታ እዚ ክንመጽእ ከለና፣ መጀመርያ እቲ ጽርግያ ህዝቢ እዩ ጀሚርዎ። ክንሪኦ ተላኢኽና መጺና፣ ብርጋዴር ጀነራል ተኽለ ክፍላይ፣ ብኣዛዚ እዚ ማእከል ማለት እዩ። ብኮሚተ ደረጃ መጺና ርኢናዮ። እቲ ህዝቢ ዘደንቕ ስራሕ ሰሪሑ ምስ ጸናሓና፣ ጸብጻብና ኣቕሪብና። ኣብ መወዳእታ ብብርጋዴር ጀነራል ተኽለ ክፍላይ በሉ፣ ነዚ ህዝቢ እዚ ሓደ ብርጌድ ብጉልበት፣ ብማሽነሪ ኸኣ፣ ክልተ ማሽን ከም ዝሕግዝኦ መዲቡ እቲ ስራሕ ጀሚርናዮ። እቲ ስራሕ ናይ ብሓቂ በዳሂ እዩ ነይሩ። ናይ ብሓቂ ሓደ ነቲ እቶም ማሽነሪ ኣብ ጠልጠል ዝበለ ጸድፊ ስለ ዝሰርሑ ዝነበሩ ንህይወቶም ኣዝዩ እዩ ዘስግእ። ኩሉ ግዜ ከብድኻ ሓቒፍካ ኢኻ ትሰርሕ። ብተወሳኺ እቲ ህዝቢ፣ እቲ ሰራዊትን ህዝብን ከኣ ኣብ ጠልጠል ዝበለ ኣጻድፍ ተተሓሒዞም፣ ኢድ ንኢድ ተተሓሒዞም እዮም ዝነድቁ። ብዝኾነ እቲ ብኸምኡ መንገዲ ተሓሊፉ፣ ኣብ መወዳእታ፣ ናብዚ ደረጃ እዚ በጺሑ፣ ብዘይ ሓደ ጸገም ከኣ ምብጽሑ ናይ ብሓቂ፣ ክድነቕ ዝግብኦ እዩ ማለት። እዚ ግደፎ፣ ካብ ንጅምር ክሳብ ሕጂሲ ሰራዊት ዘይረገጾ ጽርግያ የለን። ምስ ሰራዊትና ኮይንና፣ ሰራዊት እንታይ ይረኽቡ? ሓጊዞምና ብዘይ መጠን። ሕጂ ድምስገኑ ብዙሓት እንድዮም። ሰራዊት ምስ ህዝቢ ትኽክል ሰሪሑ እዩ። ኣብ መጨረሻ ግን እዘን ማሽነሪታት ምስ መጻ እየን ርህዩ እቲ ስራሕሲ። መቸም እግሪ እግሪ ማሽነሪ እንዲና ንኸይድ ነርና። ዋ፣ ኣልሓምዱሊላህ ሓሊፉልና። ሕጂ ንሶም ይኹኑ ማሽነሪታት ይኹን ዋላ ሰራዊት ይኹን ተወሃሂዱ መንግስትና መጀመርያ የቑመልና፣ ብሰላም ይግበረልና። መንግስትና ብጣዕሚ ይጽዕር ኣሎ፣ ብጣዕሚ። እቲ ህዝቢ እውን ተረዲእዎ ሕጂ በቃ ብሓጎስ እዮም መሊኦሞ እዚ ጽርግያ እዚ ክብለካ ክእል። ካብ ማእከል ሃገራዊ ሞያዊ ስልጠና ሳዋ ተመሪቑ ኣብ ሰፊሕ ልምዓታዊ ንጥፈታት ዝሰርሐን ዝቕጽልን ዘሎ ጸጋይ ምራጭ ኣባል መበል 20 ዙርያ ሃገራዊ ኣገልግሎት እዩ። ኣብ ዝሓለፈ 11 ዓመታት ኣብ ዝተፈላለዩን ብደረጃ ሃገር ኣብ ቅድሚት ዝስርዑን ደርማስ ዕዮታት ተሳቲፉ። ስራሕ ብግብሪ ዝምህር ዓውዲ ምዃኑ ዝኣምን፣ ንህዝብኻ ኩሉ ዓቕምኻን ጉልበትካን ንምውፋይ ባህሊ ህዝቢ ኤርትራ ምዃኑ ዝገልጽን ጸጋይ፣ ብጸቢብ መንገዲ ገደል ምስ በላሕቲ ኣኻውሕን ኣጻድፍን ዝነበረ ስራሕን ኣሰራርሓን ኣዝዩ በዳሂ ምንባሩ እውን ይጠቅስ። ኣዝዩ ተሪር ባይታ ኸኣ፣ ኣብ ገለገለ ኸኣ ኣዝዩ ተረርቲ ባይታታት ከኣ ኣሎ። ነዚ በዲህኻ ኢኻ ነዚ ስራሕ እዚ በጺሕናዮ ዘለና። እዚ ሕጂ ጸኒሕናኩም ዘለና እውን ብኣካል ናይ ዓይኒ ምስክር ኣሎ ማለት እዩ። ኣብ መዓልቲ 10 ሰዓት፣ 11 ሰዓት ኢና ንሕና ንሰርሕ። ዕረፍቲ ዝበሃል ነገር የለን። እዚ ከምዚ ኮይነ፣ ከምዚ ክቆርስ ተዳልያ ትጸንሕ፣ ንመግቢ 20 ደቂቕ ኣይጸንሓና። እዚኣ በሊዕና ኢና ንሰርሕ። ምሸት ከኣ ጸሓይ ምስ ዓረበት፣ ጸሓይ ምስ ወረቐት ጀሚርና፣ ጸሓይ ምስ ዓረበት ኢና ጠጠው ንብል። ናብ ጽልመት ኢና ጠጠው ንብል በቃ። ብኸምኡ ኢና ዓሚምና ነዚ ስራሕ እዚ። ናይ ስራሕ ቁጽጽር ገለመለ ኣይነበረናን። እቲ ንወጾ ኣንጊህና ኢና ንወጽእ፣ ምሸት ከኣ ምስ መሰየ ብጸልማት ኢና ንኣቱ። ከምኡ ኢና በዲህናዮ። ጽርግያ እምባሶይራ ብጽፈትን ብቕልጡፍን ንምዝዛም፣ ሰዓታት ስራሕ ብምብራቕን ብምዕራብን ጸሓይን እዩ። ካብ ወጋሕታ ሰዓት 6 ክሳብ ዕራብ ጸሓይ ካብ ቦታ ስራሕ ኣይተፈልየን። ኩሉ ናብርኡን ህይወቱን ኣብ ቦታ ስራሕ ቀይርዎ። መደራጋሕ ዝገትእ፣ ኣእማን ዝጓርት፣ ሓመድ ዝጸርግ፣ ደረት መንደቕ ዝሃንጽን ኩሉ ከም ሓደ ሰብ ብልዑል ትግሃት ስራሕ ቀጺሉ። ምስ ከቢድ ብድሆን ግድልን ስራሕ ኣንፈት ምዕባለ ተራእዩ። ተስፋ ዝህብ ስራሕ ልዑል ድርኺት ፈጢሩ። ንሕና እዚ በጺሕናዮ ዘለና ደረጃ ካብ መጀመርታ ክሳብ ሕጂ ንኽንበጽሕ ጎኒ ጎንና ህዝቢ እዩ። ኩሉ ቁጠባና፣ ምሳሕና፣ ቁርስና ኩሉ ባዕሉ ህዝቢ እዩ ዘምጽኦ። ንሕና ስራሕ ጥራሕ ኢና ንወፍር በቃ። ስለዚ ብናይ ህዝቢ ደገፍ፣ ብናይ ህዝቢ ሞራል፣ ብናይ ህዝቢ ተስፋ ኢና ኣብዚ ደረጃ እዚ በጺሕና ዘለና ንሕና ማለት እዩ። እዚ መጀመርያ መግቢ ንስራሕ ምስቲ ዘለዎ ጸገም ናይቲ ከባቢ ወይ ከዓ ማሕበራዊ ኣገልግሎት ናይቲ ህዝቢ ጸገም ስለ ዝነበሮ፣ እቲ ህዝቢ ባዕሉ ምስቲ ናይ መግቢ ንስራሕ ብተበግስኡ ጀሚርዎ። Shisha raja kaado tsirgano hedera tanim hisabbata mimmihdar talhanari edno horobte tanim hisabbata ninni dola hanashkure raja yalla lino ninni dola daraja lino aka hededishe kah dola ni tsege makah yine kah ko noh yarhao noh tillabto tsirgale noh gubal noh yabdaona ama tsirgale ama tsirgorobten kola kallele guba kinni ni taxirrifem ni dikil kinni dola walla ganalle tay sherketane kinni ni taxirrifem ni taxarrafo yalla daraja lino tsirgobtemi tsirga garo hattanka shacab inko waddo madi'tam hisabbata guba kinni agana kinni yelni askattin bo ara noh wagito dolalle narjuwe dola nashkure. ህንጸት ትሕተ ቅርጺ ጽርግያ ብመልክዕ ምድሪ እዩ ዝውሰን። ኣብ ለጥለጥ ጎልጎል፣ ኣብ ኩርባን ስንጭሮን ዝበዝሖ ቦታ፣ ኣብ ሃው ዝበለ ገደልን በሪኽ እምባን ነናይ ገዛእ ርእሱ ስነ ህንጻ ጥበብ ይኽተል። ነቲ ቅርጺ መሬት ዝዳረግ ንድፊ ስራሕ ይዳለወሉ፣ ብኡ መጠን እውን ስራሕ ይቕለስ። ኣብ ከምዚ ዝኣመሰለ ካብ ጽፍሒ ባሕሪ ልዕሊ 3010 ሜተር ዝበረኸ እምባን ሰንሰለታዊ ኣኽራንን ዝሓቶ ጸዓት ስራሕ ቀሊል ክኸውን ዝሓስብ ሰብ የለን። ገቦ ተቐዲዱ፣ ዘይንደል ከውሒ ተበሲዑ፣ ካብ ጸቢብ ቦታ ናብቲ ኣዝዩ ዝጸበበ ቅድሚት ክትቅጽል፣ ብገደል ተንጠልጢልካ መሕለፊ ክትጸርግ፣ ብዓቢኡ በላሕቲ ኣኻውሕ ቦንቂርካ ኣዳቒቕካ ክሳብ ጫፍ ሓመድ ዝርከብ ክትምድምድ ኣዝዩ ከቢድ ስራሕ እዩ ዝሓትት። ልዑል ተወፋይነትን መንፈስ ዓያይነትን እውን ይጠልብ። ነዚ ከቢድ ተልእኾ ንምፍጻም ገደብ ስራሕ ሰዓታት እውን ኣይነበሮን። ጸሓይ በሪቓ ክሳብ ትዓርብ ካብ ቦታ ስራሕ ዝፍለይ ወፋራይ ኣይነበረን እዩ ዝብል ኣባል ማእከል ህዝባዊ ኣገልግሎት እዚ ማእከል ጸጋይ ምራጭ። እዚ ክፍለ ሰራዊት 14 ብናይ ጉልበት ስራሕ ንሶም እንዳዘለዩ ኣብ ኣዝዩ ጸድፊ ዝኾነ ቦታታት ሓመድ ክሕዘልና ዘይክእል ተኾይኑ እቲ ቦታ ክፍለ ሰራዊት 14 ካልኣይ ብርጌድ እዮም ዝድግልዎ፣ ሓመድ ከም ዝሕዝ ዝገብሩና ነይሮም። ኣነ እዚ ህዝቢ እዚ ኣዝዩ ከቢድ ሽግር የሕሊፉ እዩ ቅድሚ ሕጂ። እዚ ከፊትናሉ ዘለና ንዑ ሓደ ዓብዪ ዕድል እዩ። እዚ ጽርግያ እዚ ከዓኒ ብልምዓት ይኹን መንገዲ ውሕጅ ምኽፋት ብግቡእ እንተተኸናኺኖሞ ኣገልግሎት ንቐጻሊ ከገልግሎም ይኽእል እዩ። ድሕሪ ስቕ ኢሎም ሪኦሞ ከገልግሎ ይክእል እዩ። ብዝያዳ ግን ህዝቢ ኣብ ስራሕ እዚ ዕቱብ ጻዕሪ ከርእዮ ዝምነ። ስራሕ ድምር እኩብ ሓሳባት፣ ማል፣ ጉልበትን ምሕደራ ግዜን እዩ ዝጠልብ። ልዑል ውህደትን ስጥመትን ዓያዪ ኣካል ጥራይ እውን ኣይኮነን ዝጠልብ። ምክትታልን ብዕምቆት ምግምጋምን እውን እቲ ዝዓበየ ረቋሒ እዩ። ኩሉ ሰብ ኣብ ስራሕ ወፊሩ ዝተዋህቦ ዕማም ክፍጽም ሓላፍነታውን ውፉይን ብዓቢኡ ክብርታት ስራሕ ዝርዳእን ብግቡእ ዝትርጉምን ክኸውን እዩ ዝምረጽ። ኣጆኹምን እንታይ ይጎድለኩምን ምባል እውን ደፋኢ ሓይሊ እዩ ዝፈጥር። ጽርግያ ጎሎ ናብ ተልሃ ናርዐ ገጹ ጽቡቕ ኣንፈት ክህብን ንቕድሚት ክግስግስን ዘየባትኽ ምክትታልን ቀጻሊ ገምጋምን ምዕባለን ምክትታልን ላዕለዎት ሓለፍቲ መንግስቲ ብዓቢኡ ስታፋት እዚ ማእከልን ምምሕዳር ንኡስ ዞባ ሰንዓፈን ከም ዘይተፈልዮም እዩ ዝምስክር ኣመሓዳሪ ምምሕዳር ጎሎን ተልሃ ናርዐን ኣቶ ዓብደላ ኣሕመድ። መንግስቲ እዚ ንሪኦ ዘለና ጽርግያ ይስራሕ ኣሎ፣ ኣይተወደአትን፣ ናርዕ እያ ክትበጽሕ። እዛ ጽርግያ እዚኣ ምስ ተሰርሐት ከዓ እዚ ኩሉ ክንዛረበሉ ዝጸንሐና ጸገማት ክፍታሕ እዩ። ስራሕ ጽርግያ ጎሎን ተልሃ ናርዐን 5 ኪሎ ሜትር ናብ ላዕላይ ዝባን እምባሶይራ ምስ ደየበ፣ ንስራሕ ዓቢ ብድሆ ዝፈጥር ሕሉምን ዕጹው ቦታን ጸንሐ። እቲ ብዳግመ ምግራብን ሕሩም ሕዛእትን ኣብ ውሑድ ዓመታት ገጹ ዝመለሰ ገቦታት ናብ ጫካ እዩ ተቐይሩ። ብዘይካ እቲ ለምለም ትርኢት፣ ነቲ ዕማይ በቲ መንገዲ ከውሕዝ ተራእየ። ስራሕ ሙሉእ ብሙሉእ ብማሽነሪ ክቕጽል ኣገደደ። ክብደት ስራሕን ብድሆታትን እውን ብኡ መጠን ወሰኸ። ልዑል ጥንቃቐ ምስ ልዑል ተወፋይነት ዝሓትት ስራሕ ቀጺሉ። ምጽራግ ናይቲ ዘይከኣል ዝመስል ዝነበረ መጻብቦ ምስ ተሓልፈ፣ ፍናን ህዝቢ ክበለ። ጸገምናን ሽግርናን ከብቅዕ እዩ፣ ድሕሪ ደጊም ስራሕና ክንዛዝም ዝዓግተና ኣይክህሉን እዩ ክብሉ ተተባብዑ። ዝዓበየ ኩርባ ተደርሚሳ ተሰጥሐት። 150 ሜትር ብተዛማዲ ስግኣት ኣልቦ ስራሕ ምስ ቀጸለ ግን፣ ካልእ ብድሆ ተገቲሩ ጸንሖም። ስራሕ ካብ ዝኸበደ ናብ ዝተሓላለኸ መንገዲ ቀጸለ። ብልሕን ጽንዓትን ከውሒ ንሓጺናዊ ኣስናን ማሽነሪ ከግድሞ ጀመረ። ንሱ ምስ ተሰግረ እውን ካልእ ብማሽነሪ ክጠሓስን ክወጽእን ዘይክእል ሱር ሰደድ ከውሒ ተቐቢልዎም። ርእሱ ዝኸኣለ ብድሆ ስራሕ እኳ እንተነበረ፣ ከውሒ ኣርሲኖም ሚና ቀቢሮም ፈንጀርዎ። ዝኸበርኩም ተኸታተልቲ መደብ መኣዝን ልምዓት፣ ንቐዳማይ ገጽን ምዝዛምን ስራሕ 10 ኪሎ ሜትር ኣብ ጫፍ ገደልን ኣጻድፍን ከመይ ነበረ? ናብ ባሕሪ ዝሕውስን ክልተ ዞባ ዘራኽብን ጽርግያ ንምስራሕ እንታይ ዋጋ ክሓትት እዩ? ኣብ ህዝቢ ተፈጢሩ ዘሎ ተስፋን ጭቡጥ ውጽኢትን እንታይ እዩ? ስነ ስርዓት ምምራቕ ጽርግያ ጎሎን ተልሃ ናርዐን ናይ መጻኢ ስራሕን ካልእን ዝምልከት ኣብ ሳልሳይን መወዳእታን ክፋል መደብና ክነቕርቦ ኢና።